ሰላምታና ተቐበሉ። ፈነውና ምክታል ትርከቡ ዝኽልኩም ተዓዘብትና ከመይ ትውዕሉ? ሎሚ ረቡዕ 11 ሰነ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ንምክታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ሃገራዊ መርመራ ሻምናይ ክፍሊ ሎሚ ኣብ ውሽጢ ሃገርን ወጻእን ክወሃብ ጀሚሩ። ሚኒስትሪ ሕርሻ ብምኽንያት ዓለም ለኻዊ መዓልቲ ድሕነት መግቢ ዓውደ ዘተ ወዲቡ። ኣብ ዞባ ደቡባዊ ቀይሕ ባሕሪ ልዕሊ 200 ዜጋታት መጥባሕቲ ዝተፈላለዩ ሕማማትን ጸገማትን ዓይኒ ተኻይዱ። ኣብ ዜናታት ወጻኢ፣ ኣሜሪካን ቻይናን ኣብ መንጎአን ዘሎ ንግዳዊ ወጥሪ ንምፍዃስ ኣብ ዝሕግዝ መርሓ ግብሪ ኣብ ስምምዕ ከም ዝበጽሓ ተቓሊሑ። ኤውሮጳዊ ሕብረት ሓድሽ ዙርያ እገዳ ኣብ ልዕሊ ሩስያ ንምውሳን ዝዓለመ እማመ ኣቕሪቡ። ንግዳዊ ምልውዋጥ ቻይናን ኣፍሪካን ኣብ ዝሓለፈ 25 ዓመታት ቅልጡፍ ዕቤት ከም ዝረኣየ ጸብጻባት ሓቢሮም። ዝርዝር ዜና። ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2024 2025 ሎሚ 11 ሰነ መላእ ሃገር ከምኡ እውን ናብ ጅዳን ሪያድን ስዑድ ዓረብን ከሰላ ሱዳንን ብጠቕላላ ኣብ 508 መፈተኒ ማእከላት ክወሃብ ጀሚሩ። ኣብዚ ክሳብ 13 ሰነ ብሓሙሽተ ዓይነታት ትምህርቲ ዝካየድ ፈተና ብድምር 46.2% ደቂ ኣንስትዮ ዝርከብኦም ልዕሊ 72,000 ተምሃሮ ይሳተፉ ኣለዉ። ካብዚ ጠቕላላ ድምር 11,051 ኣብ ዞባ ዓንሰባ፣ 13,036 ኣብ ዞባ ደቡብ፣ 15,636 ኣብ ዞባ ጋሽ ባርካ፣ 14,594 ኣብ ዞባ ማእከል፣ 6,337 ኣብ ዞባ ሰሜናዊ ቀይሕ ባሕሪ፣ 1,403 ኣብ ዞባ ደቡባዊ ቀይሕ ባሕሪ፣ 167 ኣብ ጅዳን ሪያድን፣ ሸሞንተ ድማ ኣብ ከሰላ ዝፍተኑ እዮም። እቲ ፈተና ብዓይነታት ትምህርቲ ቁጽሪ፣ ቋንቋ እንግሊዝ፣ ማሕበራዊ ትምህርትን ስነ ፍልጠትን ዜግነታዊ ትምህርትን እዩ ዝወሃብ ዘሎ። ብምኽንያት ዓለም ለኻዊ መዓልቲ ድሕነት መግቢ፣ ሚኒስትሪ ሕርሻ ዝወደቦ ብድሕነትን ብቕዓት መግቢ ዘተኮረ ዓውደ ዘተ መዘናግዒ ማእከል ዓዲ ሓውሻ ተኻይዱ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሓና ጸብጻብ ያሲን ሳልሕ ከቕርቦ እዩ። ሚኒስትሪ ሕርሻ ብምኽንያት ዓለም ለኻዊ መዓልቲ ድሕነት መግቢ፣ ድሕነት መግቢ ስነ ፍልጠት ኣብ ተግባር ብዝብል ቴማ ብ10 ሰነ ዓውደ ዘተ ወዲቡ። ኣብቲ ሰበ ስልጣንን ወከልትን ናይ ስራሕ መሻርኽቲ ዝተሳተፉሉ ዓውደ ዘተ፣ ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና፣ መግቢ ምስ ህይወት ዝተተሓሓዘ ብምዃኑ፣ ጥዕና ሕብረተሰብና ንምሕላው መግቢ ካብ ኣፍረይቲ ክሳብ ተጠቀምቲ ኣብ ዘሎ ሰንሰለታዊ መስርሕ ድሕነቱን ጽሬቱን ዝተረጋገጸ ክኸውን ከም ዝግባእ፣ እዚ ድማ ሓላፍነት ናይ ኩሉ ከም ዝኾነ ገሊጹ። ወኪል ቤት ጽሕፈት ውድብ መግብን ሕርሻን ኣብ ኤርትራ ኣቶ ስዩም ጠዓመ ብወገኑ፣ ሕቶ ምርግጋጽ ድሕነት መግቢ ምስ ህዝባዊ ጥዕና፣ ቁጠባዊ ርጉእነት፣ ማሕበራዊ ምዕሩይነትን ዘላቕነትን ልምዓትን ዝተኣሳሰር መሰረታዊ መሰል ደኣ እምበር መጋየጺ ስለ ዘይኮነ፣ እቲ ውድብ ኣብዚ መዳይ እዚ ብዕቱብ ይሰርሕ ከም ዘሎ ኣብሪሁ። ወኪል ውድብ ጥዕና ዓለም ኣብ ኤርትራ ዶክተር ኖንሶ ኢጀዮፎር ብወገኑ፣ ውሕስነት መግቢ ሓበራዊ ሓላፍነት ዘሰክም፣ ውሕስነት መግብን ዘላቕ ልምዓትን ዘረጋግጽ ምዃኑ ብምጥቃስ፣ እቲ ንጥፈታት ብስነ ፍልጠት ዝተሰነየ ክኸውን ከም ዝግባእ ኣገንዚቡ። ኣብቲ ዓውደ ዘተ ንኣተሓሕዛ መግብን ንጽህናን፣ ቁጽጽር ምውጋድ መዓልቱ ዘሕለፈ መግቢ፣ ጽልዋ ከበድቲ ማዕድናት ኣብ ኣሕምልቲ፣ ምትእስሳር ኣከባብን ድሕነት መግብን፣ ከምኡውን ተራ ስነ ፍልጠት ኣብ ድሕነት መግቢ ዝብሉ ወረቓቕቲ ቀሪቦም። ኣብቲ ብሓበራዊ ዘተን ናይ ቪድዮ ምርኢትን ዝተሰነየ ዓውደ ዘተ፣ ድሕነት መግቢ ንምርግጋጽ ውህደት ኩለን መሻርኽቲ ኣካላት ከም ዘድሊ፣ ምውሓስ ድሕነት መግቢ ስነ ፍልጠታዊ ኣገባብ ክሕዝ፣ መዓልቱ ዘሕለፈ መግቢ ብቕልጡፍ ዝውገደሉ ሜላ ክፍጠር፣ ምንጪ ቀረብ መግቢ ብግቡእ ክፍለጥ፣ ከምኡውን ንቕሓት ህዝቢ ኣብ ምድላው መግብን ድሕነት መግብን ንምዕባይ ቀጻሊ ጎስጓሳት ክካየድ ዝብሉ ርእይቶታት ቀሪቡ። ዓለም ለኻዊ መዓልቲ ድሕነት መግቢ ኣፍልጦን ንቕሓትን ሕብረተሰብ ኣብ ድሕነት መግቢ ንምዕባይ ዓመታዊ ብ7 ሰነ እትዝከር ኮይና፣ ሎሚ ዓመት ብደረጃ ዓለም ንሻውዓይ፣ ብደረጃ ሃገርና ድማ ንሳልሳይ ግዜ እያ ተዘኪራ። ኣብ ዞባ ደቡብ ቀይሕ ባሕሪ ብዝተፈላለያ ንኡስ ዞባታት ድሕሪ ዝተኻየደ ዳህሳሳዊ መርመራታት ንልዕሊ 200 ዜጋታት መጥባሕቲ ዓይኒ ተኻይዱ። ወኪል ሪና ኣሕመዳን መሓመድ ብመልክዕ ጸብጻብ ዘዳለዎ ትሕዝቶ ሳምራዊት ሊብዮ ከተቕርቦ እያ። ኣብ ሆስፒታል ዓሰብ ብምትሕባር ጨንፈር ሚኒስትሪ ጥዕና ዞባ ደቡብ ቀይሕ ባሕርን ሆስፒታል ብርሃን ዓይንን ካብ 4 ክሳብ 10 ሰነ ንልዕሊ 200 ዜጋታት መጥባሕቲ ዓይኒ ተኻይዱ። እቲ ብመልክዕ ወፍሪ ዝተኻየደ መደብ መቐጸልታ ናይቲ ኣብ ዝሓለፈ ወርሒ ሚያዝያ ኣብ ሰሜናዊ ቀይሕ ባሕሪ ዝተተግበረ ተመሳሳሊ መደብ ከም ዝኾነ ብምጥቃስ፣ ናይ ሓበላ፣ ግላኮማ፣ ዓጽሚ ዓይኒ፣ ረኽስን ካልእን ዘጠቓለለ ምንባሩ ኣብ ሆስፒታል ብርሃን ዓይኒ ክኢላ መጥባሕቲ ዓይኒ ዶክተር ኢዮብ በየነ ገሊጹ። ባህርያዊ ናይ ዓይኒ ጸገም ንጸንሖም 10 ህጻናት ዝተገብረ መጥባሕቲ ፍሉይን ዕዉትን ከም ዝነበረ እውን ኣብሪሁ። ዝሓለፈ ኣዋርሕ ኣብ ሰሜናዊ ቀይሕ ባሕሪ ኣብ ኣርባዕተ ቦታታት ዝገበርናዮ መጥባሕቲ፣ ንዕኡ ቀጺልና ከኣ ሎሚ ኣብ ደቡባዊ ቀይሕ ባሕሪ ኣብ ዓሰብ ናይ መጥባሕቲ ናይ ዓይኒ ዘሎ ንገብር ኣለና ማለት እዩ። ናይ 235 መጥባሕቲ ክንገብር ክኢልና ናይ ሓበላ ማለት እዩ። ካልእ ማይነር ዝተገብረ ኣብዚ ፍልይ ዘብሎ እውን ልዕሊ 10 ክኾኑ መጥባሕቲ ጌርና ኣለና። ተወሳኺ ፍልይ ዘብሎ ነገራት ናይ ቆለዎ እዩ ማለት እዩ። ኣብ ገሊኦም ብማህረምቲ ዝመጸ ከኣ ብዙሓት ማህረምቲ ምስቲ ናይ ስራሕ ኣካይዳ ከኣ እቲ ናይ ማህረምቲ ዝመጸ ሓበላታት እውን ብዙሕ ነይሩ። ኣብ መብዛሕትኡ ኩሉ እቲ ዝተገብረ መጥባሕቲ ዕዉት ከም ዝነበረ በዚ ኣጋጣሚ ክነግር እፈቱ። ኣብ ሆስፒታል ዓሰብ ሓላፊ ሕክምና ዓይኒ ነርስ ገብረ ሃይለ ሚካኤል ብወገኑ፣ ኣቐዲሙ ኣብ ኣርባዕቲአን ንኡሳን ዞባታት ኣብ 52 ዓድታት ን3000 ዜጋታት መርመራታት ከም እተገብረ፣ ብኡ መሰረት ድማ ገለ መድሃኒትን መነጸርን ተዋሂቦም ክፋነዉ እንከለዉ፣ ነቶም መጥባሕቲ ክግበረሎም ዝተወሰነ ቆጸራ ከም እተዋህቦም እቲ ወፍሪ ዕዉት ከም ዝነበረን ገሊጹ። መጥባሕቲ ዝተገብረሎም ዜጋታት ብግደኦም ኣብ ከባቢኦም ብነጻ ብዝረኸብዎ ኣገልግሎት መጥባሕቲ ብርሃን ዓይኖም ምምላሱ ምስጋኖም ኣቕሪቦም። ወለንታውያን ብዝገበርዎ ልግሲ ቀረብ ውሑስን እኹልን ደም ንምርግጋጽ ብደረጃ ሃገር ውጽኢታዊ ስራሕ ይዕመም ከም ዘሎ ሃገራዊ ማሕበር ወለንታውያን ለገስቲ ደም ኤርትራ ገሊጹ። ጋዜጠኛ ሳሙኤል ሃብተሚካኤል ዘዳለዎ ጸብጻብ ፊልሞን ዘሙይ ከቕርቦ እዩ። ብወለንታዊ ልግሲ ቀረብ ውሑስን እኹልን ደም ንምርግጋጽ ዝካየድ ዘሎ ጻዕርታት ኣብ ዘተባብዕ ደረጃ ከም ዝበጽሐ ጸሓፊ ሃገራዊ ማሕበር ወለንታውያን ለገስቲ ደም ኣቶ በረኸት ሞሳዝጊ ብምኽንያት 14 ሰነ ኣህጉራዊ መዓልቲ ልግሲ ደም ሓቢሩ። ኣብዚ እዋን እዚ ዓመታዊ ጠለብ ሃገራዊ ባንክ ደም ኤርትራ ካብ 12,000 ክሳብ 15,000 ኣሃዱ ደም ከም ዝኾነ ዝጠቐሰ ኣቶ በረኸት፣ ክሳብ 2019 ትሕቲ 10,000 ኣሃዱ ደም ካብ ወለንታውያን ይእከብ ከም ዝነበረ፣ ኣብ 2024 ግን እቲ ኣሃዝ ልዕሊ 16,000 ከም ዝበጽሐ ብምሕባር፣ እዚ መርኣያ ናይቲ እናሰረጸ ዝመጸ ንቕሓት ከም ዝኾነ ኣረዲኡ። ቀንዲ ዕላማ ማሕበር ቀጻልነት ብወለንታውያን ዝልገስ ውሑስን እኹልን ደም ምርግጋጽ ምዃኑ ዝሓበረ ኣቶ በረኸት፣ ማሕበር ውዳቤታቱ እናስፍሐ፣ ኣሰራርሕኡ እናመሓየሸ፣ ምስ መሻርኽቲ እናተዋስአ፣ ዝተመስረተሉ ዕላማ ንምስማር ተጊሁ ይዓዪ ከም ዘሎ ነጺሩ። ቁጽሪ ምዝጉባትን ንጡፋትን ኣባላት ማሕበር ኣስታት 12,000 ከም ዝበጽሕ፣ ብስሩዕ ደም ዝልግሳ ኣስታት 67 ትካላት ከም ዘለዋ፣ ብዘይካዚ እውን ብዓርከ መዘና ዝጥርነፉን ስድራ ቤታውያን ጉጅለታትን ኣካልቲ ወለንታዊ ልግሲ ደም ምዃኖም ወሲኹ ኣብሪሁ። እናዛየደ ዝኸይድ ዘሎ ቁጽሪ ወለንታውያን ለገስቲ መርኣያ ናይቲ ተጠርዩ ዘሎ ንቕሓት ምዃኑ ብምጥቃስ፣ ማሕበር ኣፍልጦ ሓፋሽ ንምብራኽ ዘካየዶ ጎስጓሳዊ ንጥፈታት ርኡይ ውጽኢት ይርከቦ ከም ዘሎ ገንዚቡ። ምስ ምስሳን ቁጽሪ ለገስቲ ብስማዊ ውጽኢት ኣባላት ገለ ካብ ንጥፈታቱ ንምስላጥ ተበግሶታት ይወስድ እኳ እንተኾነ፣ ማሕለኻታት ስሩዕ ባጀት ፍታሕ ክናደየሉ ተላብዩ። ናይ ሎሚ ዓመት 14 ሰነ ኣህጉራዊ መዓልቲ ልግሲ ደም፣ ደም ንለግስ፣ ተስፋ ንሃብ፣ ብሓባር ህይወት ነድሕን ብዝብል ቴማ፣ ነቲ ዕለትን መልእኽቱን ብዘንጸባርቕ ጎስጓሳዊ መደባትን ልግሲ ደምን ክትዝከር እያ። ነበርቲ ምምሕዳር ከባቢ ጉላዕ ሕፈራ ካብ ሕምብርቲ ንኡስ ዞባ ጋላ ነፍሒ ናብ ዓዶም ዝኣቱ ሓድሽ ናይ ሓመድ ጽርግያ ንዝሰርሑ ዘለዉ ኣባላት ፕሮጀክት ክልተ ዓዲ ሃሎ እኽለ ማይ ብምድላው ኣተባቢዖም። ብ7 ሰነ ዝተኻየደ ስነ ስርዓት ኣመሓዳሪ እቲ ምምሕዳር ከባቢ ኣቶ ዘሚካኤል ሃብተ ዘይጥጡሕ መንገድን ራሕቕን ኣብ ዕለታዊ መነባብሮኦም ብድሆ ኮይኑ ምጽንሑ ብምሕባር ነቲ ተጀሚሩ ዘሎ ስራሕ ቀጻሊ ምክትታልን ጽገናን ክገብሩ ድልዋት ምዃኖም ገሊጹ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ብወገኑ፣ ነበርቲ ሰለስተ ዓድታት ማለት ጉላ፣ ሕፈራን ባምብቆን ተጠቀምቲ መሰረታዊ ማሕበራዊ ኣገልግሎት ንክኾኑ መንግስቲ ብዘውፅኦ መደብ ጎኒ ጎኒ እቲ ናይ ሓመድ ጽርግያ ኣገልግሎት ማይን ኤሌክትሪክን ንክተኣታቶ ይስራሕ ከም ዘሎ ብምሕባር፣ ህዝቢ ኣብ ምዝዛም ናይቲ ፕሮጀክት ኣበርክትኡ ከሕይል ኣዘኻኺሩ። ዝኸበርኩም ተዓዘብቲ፣ ስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ወጻኢ። ኣሜሪካን ቻይናን ኣብ መንጎአን ተኸሲቱ ዘሎ ንግዳዊ ወጥሪ ንምፍዃስ ኣብ ዝሕግዝ መርሓ ግብሪ ብስምምዕ ከም ዝበጽሓ ተቓሊሑ። እዚ ዝተገልጸ ላዕለዎት ሰብ መዚ ክልቲአን ሃገራት ብ9ን 10ን ሰነ ኣብ ከተማ ለንደን ብሪጣንያ ድሕሪ ዘካየድዎ ዝርርብ እዩ። ጸሓፊ ንግዲ ኣሜሪካ ሃዋርድ ሉትኒክ ንጋዜጠኛታት ኣብ ዝሃቦ መግለጺ፣ እቲ መርሓ ግብሪ ነቲ ኣብ መንጎ ክልቲኦም መራሕቲ ንዝተበጽሐ ምርድዳእን ኣብ ዝሓለፈ ወርሒ ኣብ ጀኔቫ ንዝተበጽሐ ንግዳዊ ስምምዕን ዘተግብር ምዃኑ ሓቢሩ። ብዘይካዚ፣ ከም ኣካል ናይቲ መርሓ ግብሪ፣ ክልቲኦም ወገናት ኣብ ሰደድ ብርቂ ማዕድናት ቻይናን ፍርያት ኣሜሪካ ዝኾነ ቺፕስን ዝግበር ልዑል ቁጽጽር ንምፍዃስ ከም እተሰማምዑ ጸሓፊ ንግዲ ኣሜሪካ ብተወሳኺ ገሊጹ። ይኹን እምበር፣ እቲ መርሓ ግብሪ ተግባራዊ ቅድሚ ምዃኑ ብፕረዚደንት ዶናልድ ትራምፕን ፕረዚደንት ሺ ጂንፒንግን ክጸድቕ ከም ዘለዎ እዩ ዝሕበር ዘሎ። ቻይናን ኣሜሪካን ብ12 ግንቦት ኣብ ጀኔቫ ኣብ ዘካየድኦ ንግዳዊ ዝርርብ፣ ኣብ ልዕሊ እታው ፍርያት ሓድሕደን ወሲነንኦ ዝጸንሓ ተወሳኺ ቀረጽ ን90 መዓልታት ክውንዝፍኦን ከም ተሰማምዓ ዝዝከር እዩ። ይኹን እምበር፣ ክልቲአን ሃገራት ምጥሓስ እቲ ስምምዕ ክዋቓሳ ጸኒሐን ኣለዋ። ኤውሮጳዊ ሕብረት ሎሚ 11 ሰነ ሓድሽ ዙርያ እገዳ ኣብ ልዕሊ ሩስያ ንምውሳን ዝዓለመ እማመ ኣቕሪቡ። እዚ መበል 18 ሓድሽ ዙርያ እገዳ፣ ሩስያ ካብ ፍርያት ነዳድን ጋዝን እትረኽቦ ኣታዊታት ዒላማ ዝገበረ ከም ዝኾነ ፕረዚደንት ኮሚሽን ኤውሮጳ ሕብረት ኡርሳላ ቮንደር ላየን ሓቢራ። እቲ ንፋይናንሳውን ወታደራውን ትካላት ሩስያ ዘነጻጸረ እገዳ፣ ዋጋ ሰደድ ነዳዲ ሩስያ ንሓደ በርሜል ካብ 60 ዶላር ናብ 45 ዶላር ምንካይ ከም ዘጠቓልል እውን ኣፍሊጣ። እዚ ሓድሽ እማመ ብ27 ኣባል ሃገራት ሕብረት ኤውሮጳ ኣብ ቀረባ ግዜ ከም ዝጸድቕ እዩ ዝሕበር ዘሎ። መንግስቲ ስሎቫኪያ ኣብ ዝሓለፈ ቀረባ መዓልታት ንረብሓታት ሃገሩ ንዝሃሲ ብኤውሮጳ ሕብረት ኣብ ልዕሊ ሩስያ ዝውሰን እገዳ ከም ዝዓግቶ ምሕባሩ ዝፍለጥ እዩ። ኲናት ዩክሬን ኣብ ወርሒ ለካቲት 2022 ካብ ዝጅምር ንደሓር፣ ኤውሮጳ ሕብረት ንሰበ ስልጣን፣ ትካላትን ባንክታትን ሩስያ ዒላማ ዝገበረ 17 ዙርያታት እገዳ ከም ዘጽደቐ ጸብጻባት ይሕብሩ። ንግዳዊ ምልውዋጥ ቻይናን ኣፍሪቃን ኣብ ዝሓለፈ 25 ዓመታት ቅልጡፍ ዕቤት ከም ዘርኣየ ጸብጻባት ሓቢሮም። ብመሰረት እቶም ጸብጻባት፣ ጠቕላላ መጠን ሰደድን እታውን ቻይና ሃገራት ኣፍሪቃን ኣብ 2000 ዓመተ ምህረት ካብ ዝነበረ ኣስታት 13.9 ቢልዮን ዶላር፣ ኣብ 2024 ናብ ኣስታት 300 ቢልዮን ዶላር ከም ዝዓበየ ተገሊጹ። እቲ መጠን ብልዕሊ 20 ዕጽፊ፣ ማለት ማእከላይ ገምጋም ዓመታዊ ብ14.2 ሚእታዊት ወሰኽ ከም ዘርኣየ እቶም ጸብጻባት ብተወሳኺ ኣፍሊጦም። እዚ ከምዚ ኢሉ እንከሎ፣ መንጎ ቻይናን ሃገራት ኣፍሪቃን ዝተኻየደ ንግዳዊ ምልውዋጥ ኣብ ቀዳሞት ሓሙሽተ ኣዋርሕ ናይዚ ዓመት ጥራይ ክብረ ወሰን ናብ ዝሓዘ ደረጃ ከም ዝደየበ ተቓሊሑ። ንግዳዊ ምልውዋጥ ክልቲኦም ወገናት ካብ ጥሪ ክሳብ ግንቦት ናይ 2025 ዓመታዊ ብ12.4 ሚእታዊት ብምውሳኽ ኣስታት 134 ቢልዮን ዶላር ከም ዝበጽሕ እዩ ዝግለጽ ዘሎ። ህዝባዊት ሪፓብሊክ ቻይና ኣብ ዝሓለፈ ዓመት ንመበል 16 ተኸታታሊ ግዜኣ ዝዓበየት ንግዳዊ መሻርኽቲ ኣፍሪቃ ምንባራ እዮም ጸብጻባት ዝጠቕሱ። መንግስቲ ሩስያ ምስ ሃገራት ኣፍሪቃ ኩሉ መዳያዊ ምትሕብባር ንምዕባይ መደብ ከም ዘለዎ ኣፍሊጡ። ኣፈኛ መንግስቲ ሩስያ ዲሜትሪ ፔስኮቭ፣ ህላዌ ሩስያ ኣብ ኣፍሪቃ እናዓበየ ይመጽእ ከም ዘሎ ብምሕባር፣ ሃገሩ ምስ ሃገራት ኣፍሪቃ ዘለዋ ቁጠባውን ንግዳውን ርክባት ንምዕባይ ንእተካይዶ ንጥፈታት ከም ተስፍሖ ኣረዲኡ። ብዘይካዚ፣ ኣብ ከም ምክልኻልን ጸጥታን ዝኣመሰሉ ተኣፈፍቲ መዳያት ምስ ሃገራት ኣፍሪቃ ዘለዋ ርክብ ከተዕምቖ ምዃና እቲ ኣፈኛ ብተወሳኺ ኣፍሊጡ። ሩስያ ሃገራት ኣፍሪቃ ኣብ ባይቶ ጸጥታ ቀዋሚ ባይታ ክወሃበን ተደጋጋሚ ጻውዒት ከቕርባ ካብ ዝጸንሓ ሃገራት ምዃና ይፍለጥ። ኩሉ መዳያዊ ዝምድና ሩስያን ሃገራት ኣፍሪቃን ብፍላይ ካብ ዝሓለፈ ቀረባ ዓመታት እናደንፈዐ ከም ዝመጸ እዮም ጸብጻባት ዘረድኡ። ህዝባዊት ሪፓብሊክ ቻይናን ደቡብ ኮርያን ስትራቴጂካዊ ዝምድነአን ንምዕባል ክሰርሓ ተሰማሚዐን። እዚ ስምምዕ ዝተበጽሐ መራሕቲ ክልቲአን ሃገራት ብ9 ሰነ ኣብ ዘካየድዎ ናይ ቴሌፎን ዝርርብ እዩ። ፕረዚደንት ሺ ጂንፒንግን ፕረዚደንት ሊ ጃ ሚዮንግን ኣብ ዝርርቦም ሃገራቶም ቁጠባዊ ዝምድነአን ብሓፈሻ፣ ንግዳዊ ምልውዋጥ ድማ ብፍላይ ከስፍሓ ምዃነን ሓቢሮም። ኣብ መንጎ ሃገራቶም ዝካየድ ንግዳዊ ምልውዋጥ ኣብ ዝመጽእ ቀረባ ዓመታት ብዕጽፊ ንምዕባይ ይስራሕ ከም ዘሎ እቶም መራሕቲ ብተወሳኺ ገሊጾም። ብመሰረት ጸብጻባት፣ ቻይናን ደቡብ ኮርያን ኣብ ዝሓለፈ ዓመት ልዕሊ 130 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ መራሕቲ ቻይናን ደቡብ ኮርያን ሃገራቶም ኣብ ምዕባል ቴክኖሎጂ፣ ትምህርቲ፣ ከምኡ እውን ኣብ ዞባውን ዓለማውን ጸጥታ ብሓባር ክሰርሓ ምዃነን ሓቢሮም። እስራኤል ኣብ ልዕሊ ዕላማታት ሃገሩ መጥቃዕቲ ምስ እትፍጽም፣ ንኒክሌሳዊ ትካላታ ዘነጻጸረ ተመሳሳሊ ስጉምቲ ከም ዝወስድ ሓለዋ ሰውራ ኢራን ኣጠንቂቑ። ሓለዋ ሰውራ ኢራን ነዚ መጠንቀቕታ እዚ ከም ዘመሓላለፈ፣ እስራኤል ኣብ ልዕሊ ኣገደስቲ ትካላት ሃገሩ መጥቃዕቲ ክተካይድ ከም ትኽእል ስለያዊ ሓበሬታ ከም ዝረኸበ ብምጥቃስ እዩ። ውጥን እስራኤል ተግባራዊ ምስ ዝኸውን፣ ዓጸፌታ መልሰ ግብሪ ከም ዝወሃቦ እዩ ሓለዋ ሰውራ ኢራን ኣነጺሩ ዘሎ። እስራኤል ኣብ ልዕሊ ኢራን ከተካይዶ እትኽእል መጥቃዕቲ ነቲ ኣብ ዞባ ማእከላይ ምብራቕ ተፈጢሩ ዘሎ ቅልውላው መሊሱ ከኽርሮ ምዃኑ ብኣግኡ ይሕበር። እስራኤል ኣብ ወሽመጥ ጋዛ፣ ሶርያን ሊባኖስን ተካይዶ ዘላ ወታደራዊ ተጻብኦታት ነቲ ዞባ ኣብ ዓሚቕ ወታደራውን ጸጥታውን ቅልውላው ሸሚምዎ ከም ዘሎ ዝፍለጥ እዩ። ትማሊ 10 ሰነ ኣብ ኦስትርያዊት ከተማ ግራዝ ኣብ ዝርከብ ናይ ካልኣይ ደረጃ ቤት ትምህርቲ ብዝተፈጸመ መጥቃዕቲ ፎኪስ ብረት ሰብኣዊ ክሳራ ወሪዱ። በቲ ዛጊት መንቀሊኡ ዘይተነጸረ መጥቃዕቲ መምህራንን ተምሃሮን ዝርከብዎም ብውሕዱ 10 ሰባት ከም ዝተቐትሉን ዓሰርተታት ከም ዝቖሰሉን ይግለጽ ኣሎ። ፈጻሚ ናይ መጥቃዕቲ ነብሱ ከም ዘጥፍአ ዝሓበረ ፖሊስ ኦስትርያ፣ መበገሲ ናይቲ ፍጻመ ንምልላይ ምርመራ ይካየድ ከም ዘሎ ኣፍሊጡ። ይኹን እምበር፣ እቲ መጥቃዕቲ ምስ ሽበራ ምትእስሳር ከም ዘይብሉ ኣፈናዊ ግምታት የነጽር። ዜናታት ምዝዛም ኣርእስታት ዜና ክደግመልኩም። ሃገራዊ ምርመራ ሻምናይ ክፍሊ ሎሚ ኣብ ውሽጢ ሃገርን ወጻእን ክወሃብ ጀሚሩ። ሚኒስትሪ ሕርሻ ብምኽንያት ዓለም ለኻዊ መዓልቲ ድሕነት መግቢ ዓውደ ዘተ ወዲቡ። ኣብ ዞባ ደቡባዊ ቀይሕ ባሕሪ ንልዕሊ 200 ዜጋታት መጥባሕቲ ዝተፈላለዩ ሕማማትን ጸገማትን ዓይኒ ተኻይዱ። ኣሜሪካን ቻይናን ኣብ መንጎአን ዘሎ ንግዳዊ ወጥሪ ንምፍዃስ ኣብ ዝሕግዝ መርሓ ግብሪ ኣብ ስምምዕ ከም ዝበጽሓ ተቓሊሑ። ኤውሮጳዊ ሕብረት ሓድሽ ዙርያ እገዳ ኣብ ልዕሊ ሩስያ ንምውሳን ዝዓለመ እማመ ኣቕሪቡ። ንግዳዊ ምልውዋጥ ቻይናን ኣፍሪቃን ኣብ ዝሓለፈ 25 ዓመታት ቅልጡፍ ዕቤት ከም ዘርኣየ ጸብጻባት ሓቢሮም። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናታት ኣብ ተዛዚሙ ኣሎ። ምስ ተረፈ መደባትና ንሓድገኩም ብቡና።